ወራር ርእስ ለንበጣ ካብ ዞባ ደቡብ ሓሊፉ ናብ ካልኦት ከባብታት ትግራይ እውን እናተዛመተ እዩ ዘሎ። ስለዚ ኣብዚ ጉዳይ ዘይ መብረብ ክቡና ድማ ሓላፊ ቢሮ ሕርሻን ልምዓት ገጠርን ትግራይ ዶክተር ኣትንኩት መዝገቦ ጋሻና ጌርና ዓዲምናዮም ኣለና። ዶክተር ኳድሓን መፁ ጓድሓን ፀና ከምቲ ዝፍለጥ እስለንበጣ ኣብ ካልኦት ከባብታት ትግራይ እውን ብሰፊሑ እናተራእዩ ዘሎ ሞ ዘብፅሖ ጉድኣት ይህሉ ዶ ክሳብ ሕዚ ዝተገበረ መኸተኸታ ይመስል? እሺ ምናልባት ናይ ልሙ ሓንቲ ውዕሎ ተሪእናዮ ብዋናነት እቲ ናይ መኸተ ስራሕቲ ናይ ነፀጋ ስራሕን ናይ ምብራር ስራሕቲ እዩ ዝስርሕ። እዚ እውን ዝተካየደሉ ብዋናነት ኣብ ማእኸላይ ዞባ እዩ፣ ዝተወሰነ ኣብ ደቡባዊ ዞባ ተካይዳሎ ኣብ ኣለማጣ ግን ብጣዕሚ ውስን እዩ። ኣብ ማእኸላይ ኣብ እንዳ ኣባፅሕማ ማይ ቅነጣል ኣሕፈሮም ኣብ ዝተፈላለየ ጣብያታት ሰፋሕቲ ናይ ነፀጋ ስራሕቲ ተሰሪሖም እዮም። እዚ ብናይ ሞተራይዝድን ብናይ ሰብን ጥራሕቲ ይኮነ ብዓበይቲ ማሽነሪታት ምስ ናይ ዞባ ኣመራርሓ ናይ ክልል ኣመራርሓ ክኢላታት ምንባብል ትገበረሉ ስለ እውን ከቢድ ምንባሩ ርድኢት ብምውሳድ ለይቲ ተጉዒዘን ኣርባዕተ ማሽነሪታት መስፍን ዝሰርሐን ካልኦት እውን ካብ ደገል መፃ ናይ ነፀጋ ስራሕቲ ተሰሪሑ እዩ። እዚ ስዒቡ እውን ቀትሪ እውን ብጣዕሚ ቀሊል ኣይነበረይ ኣብ ዝተፈላለየ ቦታታት እዩ ዝንቀሳቀስ ነይሩ። ምናልባት ተርእናዮ ኣብ ዓድዋ እንዳባ ገሪማ ደብረ ገነት ላዕላይ ለጎምቲ ታሕታይ ለጎምቲ ኣካባቢ ኣሎ። መሸት ኣካባቢ ግን ላብይሓ ኣካባቢ ከምለሎ እዩ ዝበፅሐና ክሰዓት 12 ኣካባቢ ዘሎ ማለት እዩ። ኣብ ማይ ቅነጣል እውን ኣብ ዝተፈላለየ ቦታት ምህላው ኣብ እገላ እውን ኣብ ሆያ መደብን ኣብ ዕርዲ ጀጋኑን ምሕዳሩ ብተወሳኺ ኣብ ኣርገለየ ጭላ ኣብ መንጎ ስምረትን ስየን ምሕዳሩ ኣብኡ ኣካባቢ ከም ዘሎ እዩ። ስለዚ ብዋናነት እቲ ናይ ወራር ዕስለንበጣ ብሰፊሕ ዝርግሐ ዝርከበሉ ሰዓት ሰፊሕ መኸተ እውን ዘድልዮ ኣብ ዞባ ማእኸል እዩ። ካብቲ ዞባ እውን ንኣንፈት ሰሜን ወፅኡ ዝኸደ ኩነታት ኣሎ። ስለዚ እቲ ውዕሎ ዝይመስል እቲ ስራሕቲ እውን ብተመሳሳሊ ከምዝላ ተሰራሐ እዩ ፀኒሑ። ምናልባት ክሻብ ከዚ ትሪኦ ዘለና እቲ ቅድሚ ከዚ ኣብቲ መእተው ጥራሕ እዩ ነይሩ። ዝበዝሕ ስራሕቲ ኣብ ደቡብን ደቡብ ምብራቅን እዩ ነይሩ። ከዚ ካብቲ ናይ ደቡብ ምብራቅን ኣብ ማእኸላይ እውን ዝጠንከረ ኩነታት ኢሉ ኣሎ። ኣብ ደቡብ ምብራቅ እውን ብተመሳሳሊ ዝሓደረሉ ኩነታት ኣሎ። ኣብ ሳምረ፣ ኣብ ሰሓርቲ፣ ኣብ ወጀራት በተለይ ኣብ ክልተ ዓዲ ቀይሕን ኣብ ገንቲን ሓድሽ ዕስለ ኮፐር ንብሎ ወይ ድ ኩብኩብታ ዝብልዎ ብዓፋር ዝመፅእ ከዚ ግን ምንፋር ዝጀመረ ከም ዝመፅእ ዘሎ ካሊእ እውን ሓድሽ ንመፅእ ምህላዩ እዩ ሓበሬታ ኣለና። ምናልባት እቲ ምዕባለ ትርኢ ተለና ኢማቸር ወይ ድሞ እቲ ዕቤቱ ድሓን ነይሩ ኣብ ቀሊል ይልጓዓዝ ነይሩ ብሕ መዓልቲ ከዚ ግን ዕቤት እውን ስለ ዝወሰኪ ነዊሕ ክጓዓዝ ከም ዝኽእል ምናልባት ኣብዚ እውን ክንጥንቀቕ ዘለና ዓበይቲ ዕስለታት ካብ ማእኸል ካብ ርሑቕ ቦታ መፅኦም ብደባዊ ዞባ ጥራሕቲ ይኮነስ ብማእኸል ኣብ ኣምሓራ ክልል ኣተው ስለ ዘለው ብቆላትን ቤን ገይሮም ክኣትዉ ከም ዝኽእሉ ብፀለምቲ ክኣትዉ ከም ዝኽእሉ ስለዚ ብፍላይ ኣብ ፀለምቲ ፍሉይ ጥንቃቐ ክግበር ለይተሓሰበ ድንገት ዘይሩ ክመፅእ ስለ ዝኽእል ስለዚ እቲ ምዕባለታት ከምዚ እዩ ዘሎ ማለት ኣብ ጥቓል መፀካት ይኮንስ ካብ ነዊሕ እውን ክመፅእ ከም ዝኽእል ኢና ንዕዘብ ኣለና ሞ እዚ ልምጥን ስራሕቲ ክስራሕ ከም ዘለዎ እዩ። ብልተቃለ መጠን እውን ናይ ኬሚካል ናብ ማእኸል እቲ ሓይሊ ማለት እዩ ከም ዘሎ ኮይኑ እቲ ሓይሊ ሚዛኑ ናብ ማእኸል እውን ስለዘንበለ ናብ ማእኸል ናብ ሰሜን ምዕራብ በተለፍትን ሓደሽቲ ወረዳታት ዝትደፍአሉ ኩነታት ኢሉ ኣሎ። ከምቲ ዝፍለጥ ኣመፃፅኡ እውን ክፍለጥ ኣይኽእልን እዩ ከምቲ ዶክተር እናገለፁልና ዝፀንሑ ሞ ፅባሕ ዝህልዎ ኩነታት ብከመይ ክግመት ይኽእል እዚ ወራር ዕስለንበጣ? ከምቲ ዝፍለጥ እውን መናእሰይ ክኸውን ይኽእል እዩ ካልኦት ክፋላት ሕብረተሰብ ኣብቲ መኸተ ብጣዕሚ ሰጢሞም እናሰርሑ እዮም ዘለው። ብድሕሪ ህዚ ኸ ካብ ህዝብን ካልኦት ክፋላት ማሕበረሰብን ዝምልከቶም ኣካላትን እንታይ ትፅቢት ይግበር? እወ እቲ ዕስለንበጣ ውራሩ ቀፃልነት ከም ዘለዎ እዩ ትንበያታት ዘሎ እቲ ከዚ ዘርእየና ኣሎ እውን ሓደገኛ ምኳኑ እዩ ብጣዕሚ በላዒ ብሓደ ግዜ ነዊሕ ቦታ እውን ክዘልል ከም ዝኽእል
ስለዚ ለይትዳለካ እውን ክበፅሐካ ይኽእል እዩ ማለት እዩ። ስለዚ ሓደገኛ እዩ ሓደገኛ ወይ ድማ ዓብዪ ጉድኣት እውን ከብፅሕ ይኽእል እዩ። ኣብ ዞባ ማእኸል እቲ መሬት እውን ልምንቅፃቅስ ተፀጋሚ እዩ። ብዙሕ ቦታ ዝሸፈነሉ ኩነታት ኣሎ። ስለዚ ብልተቃለ መጠን ሓይልና ዘለና ሓይሊ ኣብኡ ብደንቢ ኩለና እቲ መሪሕነት ኣብኡ ኣሎ እዩ። ፅቡቅ ምነባቢል ኣሎ። እቲ ናይ ዞባ መሪሕነት እውን ምስ ክልል ምስ ታሕቲ እውን ብደንቢ ላገምገመ ኢሉ ከሎ። ስለዚ ዕውት ንምኳን እቲ ንግበር ደገፍ እውን ላብኡ ተማእኪሉ ላበይ ክንኸደ ኣለና ኣበይ ክንዋፈር ልብል ኣብ ታሕቲ ዘለው ስለ ዝመርሕዎ ዘለው ብደንቢ ዕውት ክኸድ ኣብኡ ተማእኪሉ ክኸደ ኣለዎ ማለት እዩ። እቲ ቅድሚ ከዚ እውን ሪሶርስ ይማእኸል ልብል ነርና ኣብዚ ንሪኦ ኣለና ማለት እዩ። ፕራክት ብተግባር ብጭቡጥ ተማእኪሉ ስለ ዝመፃ ፍቲ ዝጎደሎ ላፍትን ጣብያታት ላፍትን ወረዳታት ዝኸደሉ ኩነታት ኣሎሞ ምእኽል ኢሉ ምኻድ ትልትል ጀመረ ኣጠናኪርካ ምኻድ መናእሰይ እውን እቲ ንዓፂድ ስራሕቲ ከዚ ሰብ ላትረዶ ይመፅሎ እዩ። ብደንቢ ብዕቱብ ክስራሕ ኣለዎ። ብደንቢ ብልሐሸ መንፈስ ዝናብ እውን ክመፅእ ከም ዝኽእል ንሕሰብ ትማል ምልክታት ነይሩ እዩ። ዘይርፎ ስለዚ ግዜ የለይ ብልብል መንፈስ ከዚ እውን ተቢልና ክንሰርሕ ኣለና። እቲ ድጋፍና እውን ከዚ ክንርብርብ የብልና እቲ ቅድሚ ከዚ ኩሉ ደኸምናዮ ዋጋ ይብሉን። ሰፊሕ መሬት ኣብ ምዕራብ ኣለና፣ ሰፊሕ መሬት ኣብ ሰሜን ምዕራብ ኣለና። ስለዚ ኣብ ማእኸላይ ወፂሕና ማለት ብጣዕሚ እቲ ናይ ምክልኻል እንትና ብጣዕሚ ጠንኪርና ኢና ክንኸድ ኣለና ብዚ ማለት እዩ። ብፍሉይ ዲስፕሊን ናይ ነፀጋ ስራሕቲ በተለይ ኣብኡ ክንትርፉ ኣለና። ካብኡ ተዘሊሉ ዓብዪ ዋላ ወፊርና እውን ከቢድ ኪሳራ ከምፅእ ስለ ዝኽእል ስለዚ ኣብቲ ማእኸላይ ዓብዪ ርብርብ ክግበር ኣለዎ። እዚ ደሞ ዕውት ክኾን እቲ መርሕነት ኣብኡ ስለ ዘሎ ምስኡ ደጊፍኻ ታይ የድልየካ ልብል ተዋዲድካ ምኸድ የድለ እዩ። ዶክተራት ትንኩት ንዝሃቡና መብርሂ ኣዝየ ዘመስግን ብሩክ ምሸት።